بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ኣልሓምዱሊላህ፣ ረቢ ወፊቑና፣ ዘተ ምስ ሓውና ኣቡ የሕያ ኮይና እነቕርቦ ንነዊሕ ግዜ፣ ሕጂ እውን ኣብኡ ተመሊስና። ሎም መዓልቲ እውን ኣገዳሲ ዝኾነ ኣርእስቲ ክንዛረብ ኢና። ብመጀመርያ ግን ንሓውና ክቡር ሸኽ ኑር ሑሴን እንቋዕ ደሓን መጻኹም ንብል። እንቋዕ ደሓን ጸናሕኩም ሸኽ ሳልሕ። وعليكم السلام ورحمة الله وبركاته والمشاهدين، بارك الله فيك، جزاك الله خير. ባረከላሁ ፊክ። ኣልሓምዱሊላህ። ጠብዓን ኩሉ ተውፊቕ ናይ ረቢ እዩ። ኣልሓምዱሊላህ፣ ከም እዚ ኣርእስታት እዚ እንዳልዓልና ጀሚርና እንዛረበሉ፣ ብዙሕ ኣርእስታት ኢና ኩላ ግዜ ኣገዳሲ ዝኾነ ንዝክር። ሎም መዓልቲ ዓባይ ዝኾነት ኣርእስቲ፣ ምዝኽኻር ንነፍስና ንኣሕዋትና ተድሊ ዓባይ ኣርእስቲ ኢና ከነልዕል ማለት እዩ። ንሱ ድማ ብዛዕባ ኒዕመቱል ኢስላም፣ ኒዕመቱል ኢማን። ብዛዕባ እዚ እንሻ ኣላህ ሙቀዲማ ክትገብረልና፣ ብድሕሪኡ እተን ዘለዋ ነጥብታት ድማ ክንዝክር ኢና። ባረከላሁ ፊክ፣ ተፈደል። طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا نعمة الإسلام، نعمة الإيمان ካብኡ ዝዓቢ ንዕማ የለን። لأنه الله سبحانه وتعالى الدنيا ንዝኾነ መኽሉቅ እዩ ዝህባ። ንዝፈትዎም፣ ንዝጸልኦም፣ ንኩፋር፣ ሙሽሪኪን፣ ኩሉ ዓይነት፣ ሓታ ንረቢ ስብሓነሁ ወተዓላ የለን ዝብሉ። የለን ዝብሉ፣ ወላ ስብሓነላህ ክንደይ መዓሲ ካብ ትእዛዛቱ ዝወጹ፣ ክንደይ ነገር ረቢ ስብሓነሁ ወተዓላ ኣዱንያ ሂባ። ሓታ ፍርዖን ሕጂሲ ኣነ ረብኩም ዝበለ ንግስነት ሂብዎ። ቃሩን ከኣ በርዱ إنما أوتيته إنما أوتيته على علم عندي በርዱ ምስ ፍርዖን እዩ ነይሩ፣ ኣንጻር ሰይድና ሙሳ ማለት እዩ። ረቢ ከኣ ሃፍቲ ሂብዎ። ስብሓንላህ። ጥዕና እውን ይህቦም። ጥዕና ህቦም። እቲ ካብኦም ጉብዝና ገለ፣ ወላ እዞም ቆም ሰሙድ ዝበሃሉ እንታይ ሂብዎም ነይሩ? ጉልበት። ጉልበት ሂብዎም ነይሩ። ቆም ሳባእ ከማን መዝራዕ ሂብዎም ነይሩ። ወናይ ሰይድና ሹዐይብ ከኣ ትጃራ፣ ንግዲ ሂብዎም ነይሩ። ላኪን ኣዱንያ ኩሉ ብቁርኣን ዘሎ ተዘኪሩ፣ ኣዱንያ ንክንደይ ብረቢ ዝኽሕዱ ይህቦም፣ ኣንጻር ነቶም ኣንብያ ድትስኡ፣ ነቶም ነቢያት ዝመጹ ነበሩ፣ ኣንጻሮም ዝብገሱን ኣንጻሮም ዝዋግኡ ዝነበሩ ኣዱንያ ይህቦም ነይሩ። ላኪን ዲን፣ እታ ዲን፣ እታ ኢማንን እታ ኢስላምን ንመን እዩ ዝህብ? ንዝፈትዎ ጥራይ እዩ። ያ ሰላም። እዚኣ ክንፈልጥ ኣለና። እቶም ዝተፈተዉ መኽሉቂን መን ተኢልና? ኣንብያእ ወሩሱል እዮም። ያ ሰላም። ሳሕ ወላ ማ ሳሕ? ሕጂ ሲ መን እንታይ ይህብዎም ጎይታ ድሕሪ ኢልና? ኣንብያ፣ እቶም ነጋውስ ዝኾኑ ኣንብያ ውሑዳት እዮም። ጥራይ ሰይድና ዳውድ፣ ስሌማን እዮም። ኣማ ካልኦት ኩሉ ግዜ ما من نبي إلا راعي غنم። ያኒ ጓሳ ናይ ኣጤለ በጊዕ ነይሩ፣ ገለ ከምኡታት ኢሎም፣ ከምኡ እንዳበል ረቢ ክርብዮም ደልዩ፣ ሚሂም ከምዚ ገይሩ እቲ ናቶም ሻእኒ ረቢ ቢልዎም። ሓታ ረሱል ሰለላሁ ዐለይሂ ወሰለም ከመይ ነይሩ ሓያት ናቱ? ሓያ በሳጣ። يوم أشبع يوم أجوع، آكل كما يأكل العبد። ሓታ لمن خير ረሱል ሰለላሁ ዐለይሂ ወሰለም፣ ረበና ኣምሪጽዎም ንረሱል ሰለላሁ ዐለይሂ ወሰለም፣ هل تريد ملكا رسولا أم عبدا رسولا؟ እንታይ መሪጾም ረሱል ሰለላሁ ዐለይሂ ወሰለም? عبدا رسولا መሪጾም ሰለላሁ ዐለይሂ ወሰለም። ስለዚ እዛ ዲን ላኪን ንመን ጥራይ እዩ ዝህብ ጎይታ ስብሓነሁ ወተዓላ? ንዝፈትዎም ጥራይ ሂቡ። ደገርም ኣብ ዓለም ወላሂ ካብቶም ንቁረሽ ዓሙ ረሱል ሰለላሁ ዐለይሂ ወሰለም ኣቡ ለሃብ፣ በል ከምቶም ዝዓበዩ ኣዝማድ ናይ ረሱል ከም ኣቡ ጃህል፣ ወላ እውን ዓሙ ዘዕበዮ ኣቡ ጣልብ። ኣቡ ጣልብ። ምሽ? እዚኦም ኣይተዋሃቡን ዲን። ላኪን ቢላል ሓበሺ ዓብድ እዩ ነይሩ፣ ባርያ እዩ ነይሩ ብትሕቲ ሰብ። ላኪን ረቢ ስብሓነሁ ወተዓላ ዲን እስልምና ምስ ሃቦ፣ ኢማን ምስ ሃቦ፣ እቲ ደረጃ ናቱ ከመይ ረፊዕዎ ኣብ ኣዱንያን ኣብ ኣኼራን። ጠብዓን ዲን ክበካ ከሎ ስብሓንላህ ረቢ ስብሓነሁ ወተዓላ ዒዛ ኣብ ኣዱንያን ኣብ ኣኼራን እዩ ዝበካ። ያ ሰላም። ሙኣዝን ረሱል ኣብ ጀና፣ ኣብ ኣዱንያ ከሎ ብጀና ተበሺሩ። ጠብዓን ሕጂ ኩሉ ሰብ ይትመና ንወዱ ቢላል ኢሉ ዝጽውዖ ንምንታይ? ናም። ፍርዖን ኢሉ ዝጽውዖ ኣሎ፣ ቃሩን ኢሉ ዝጽውዖ ኣሎ። ኣበደን። ካላስ ጽሉኣት ኮይኖም። ጽሉኣት ኮይኖም ክትዝክሮም ከለኻ እውን፣ ኣይ፣ ካላስ። የስቀብለካ። ወላ ኣቡ ለሃብ ዝበሃል፣ ኣቡ ጀሃል ዝበሃል፣ ወላ ናም። የለን። ተተዓወዝ ካብኦም። ተዓወዝ ካብኦም። ናም። ስለዚ እቲ ድሕር ርኢናዮ ናይ ብሓቂ ረቢ ኢማን ክህብ ከሎ ለይሳ ብመንሰብ ኣይኮነን። ኢማን እስልምና ክበካ ከሎ ወዲ እከለ ኮንካ ኣይኮነን። ሃፍታም ኮንካ ኣይኮነን። ንጉስ ኮንካ ኣይኮነን። ሓይሊ ሊካ ኣይኮነን። ላኪን ረቢ ስብሓነሁ ወተዓላ ንድመረጾም ሰባት ይሂብ፣ እዚ ኸኣ እቲ ዝበለጸ ህያብ። ኒዕመተል ኢስላም። ኒዕመተል ኢስላም፣ ኒዕመተል ኢማን። ኣብ ኸዛይን ናይ ረቢ። ያ ሰላም። ኣብ ኸዛይን ናይ ረቢ። እቲ ዝበለጸ ኢሎም ኸኣ ረቢ ክህድየካ ከሎ ልልእስላም። ናም፣ ናም፣ ናም። ንኢማን ክበካ ከሎ፣ እዚ እቲ ዝበለጸ ህያብ እዩ። ያ ሰላም። ህያብ ናይ ኣዱንያ ወላ ሓንቲ በሊዕካ ሰቲኻ ነይሩ፣ ኩሉ ሰብ ይበልዕ፣ ሓታ እንስሳታት ይበልዑ፣ ሰትዩ፣ ይዘወጁ፣ ገለ ዳሕራይ ሓታ ሓይሊ ከማን ክንደይ እንስሳታት ብርቱዕ ካባና፣ ካብ ሰብ ንላዕሊ ሓይሊ ዘለዎም ኣለዉ። ላኪን እዚ ኮነ እቲ ናይ ሰብ ሚዛን። ኣይዋ። ወይ ድዕውቶ ኣብ ኣዱንያን ኣብ ኣኺራን ዝዕውቶ ድሕር ኢልና፣ እንታይ እዩ ዝዕውቶ ድሕር ኢልና? ዲን እዩ ድዕውቶ። ያ ሰላም። ዲን እዩ ዝዕውቶ። ስለዚ ክንፈልጣ ዘለና እታ ዝበለጸት ህያብ ናብ ረቢ ስብሓነሁ ወተዓላ ክህብ ተኾይኑ፣ ኣይዋ። ዝፈትዎም ሰባት ፍቱዋት ናብ ረቢ ፍጡራት ዝኾኑ ዲን እዩ፣ ኢማን እዩ ዝህቦም። ያ ሰላም። ኢዘን መምዘኒ ኣብ ኣዱንያ ስኒ ብዓይኒ ርኢና እዚኦም ረቢ ፈትይዎም ትብሎም ስኒ እቶም ሃፍቲ ደለዎም፣ ናይ ኣዱንያ ዘንጸባርቕ ደለዎም ንሶም ኣይኮኑን። ኣሕያነን ረቢ ተሂቡካ ኣዱንያን ኣኼራን ብሓንሳብ ተተዓዲልካዮ ኒዕማ። ላኪን ናይ ኣዱንያ ዘይብሎም እንተ ደኣ ኮይኖም ከምዞም ሕጂ ክትዝክሮም ዝጸናሕካ ኣንብያ ድዮም ሳሊሒን ድዮም፣ እዚኦም ሲ ረቢ ስለ ዝጸልኦም ወይ ዘይፈትዎም ወይ ጽሉኣት ማለት ኣይኮኑን። ኢዘን ኣዱንያ መምዘኒት ኣይኮነትን። ኣዱንያ ናይ ኩሉ እያ። ናም። እታ መምዘኒት ደኣ ኣየነይቲ እያ ኮይና ደላ ሕጂ? እታ ኢማን፣ እታ ኢስላም እያ ማለት እዩ። ስለዚ ኣክበር ኒዕማ እንታይ ኣሎ? ኣነ እሞ እንታይ ኣለኒ? ወላ ሓንቲ እኮ የብለይን ክብል የብሉን ሰብ ስኒ፣ ኣልሓምዱሊላህ ኒዕመት ልእስላም ዝሃበኒ ኢሉ ክዘኻኸር ኣለዎ ማለት እዩ። ናዓም፣ እዚ ኒዕማ እዚ፣ እዚ ህያብ እዚ ንኹሉ ኣይኮነን ዝወሃብ። ናም። ሓታ ድሕር ርኢና ካብ መጀመርያ ኸልቅ ድሕር ርኢና። ናም። እቶም ኡሉል ዓዝሚ ካብቶም ዝበለጹ፣ ካብቶም ሓሙሽተ ዝበለጹ ኣንብያ። ናም። ናይ ሰይድና ኑሕ ተርኢና፣ ወዱን ሰበይቱን ረቢ ሂዳያ የውረደሎም። ስብሓንላህ። ደቂ መን እዮም እዚኣቶም? ሰይቲ መን እያ እዚኣ? ናም። ረቢ ሂዳያ የውረደሎም። እቲ ሂዳያ ቃል እዩ፣ እቲ እስልምና ቃል እዩ። ኣይዋ። ካልኣይ ከ ኣቦኡ ንሰይድና እብራሂም ናም። ኣዘር ናም። ከዛሊክ እቲ ኢማን ኣይተዋሃበን። እዚ ኩሉ ዱዓ ገብረሉ ነይሩ፣ ዳዕዋ ገብረሉ ነይሩ፣ ጻውዒት ገብረሉ ነይሩ። ላኪን እቲ ሂዳያ ረቢ ኣይወፈቖን። ኣይወፈቖን። ሓታ ዓሞም ንረሱል ሰለላሁ ዐለይሂ ወሰለም ከማን ክንደይ ይከላኸሉሎም ነይሮም፣ ክንደይ ምስኦም ጠምዮም። ናም። ክንደይ ሓደ ጽንጽያ ንረሱል ሰለላሁ ዐለይሂ ወሰለም ሓደ ዝቐርቦ የለን ኢሎም ጠጠው ዝበሉ ክንደይ ነገር እዮም ገይሮም። ረብዮሞ፣ ኣዕብዮሞ፣ ብዙሕ ነገር ገይሮሞ። ይከላኸሉሎም። ይከላኸሉሉ ነይሮም። ላኪን ምስዚ ኩሉ እታ ሂዳያ ሓታ ረሱል ሰለላሁ ዐለይሂ ወሰለም እንታይ ተባሂሉ? ኣይዋ። ኢነከ ላ ተህዲ መን ኣሕበብተ። መን ኣሕበብተ ወላኪን ኣላሁ የህዲ፣ ኣይ። ወላኪን ወላኪን ኣላህ የህዲ የህዲ መን የሻእ። የሻእ። ነዓም። ረቢ ስብሓነሁ ወተዓላ ዝደልዮ። ናይ ሂዳያ ጉዳይ ዓቢ፣ ዓቢ፣ ዓቢ ነገር እዩ። ብጀካ ረቢ ዝመልካ ነገር የለን። ሓደ ዝኾነ መኽሉቅ ወላ ነቢ እየ ዝብል ወላ ረሱል እየ ዝብል ዝውንና ነገር የለን። ስለዚ እዚ ክህበካ ከሎ ንዕማ ካብዚ ዝዓቢ ሃፍቲ የለን። ኣይዋ፣ በሊላሁ የሙኑ ዓለይኩም ኣን ሃዳኩም ሊልኢማን። ኣይዋ። ኣይዋ። ኣይዋ፣ ነዓም። ሓታ ንሕና ማዕለሽ ኩሉ ሰብ ሙምክን ይፈላለ ይኸውን። ዓቕሊ ናይ ወዲ ሰብ መቸም፣ ውሱን እዩ። ከምቲ ሓይሉን፣ ከምቲ ዓቕሙን፣ ከምቲ ኣብ ኣዱንያ ዝነብሮን ሓጺር ክመውት እዩ። ናም። ደቃሳይ እዩ፣ ድኹም እዩ። ከምቲ ዓቕሉ ሕጂ ውሱን እዩ ናይ ናም። ወዲ ሰብ። ናም። ላኪን እዚ ኩሉ፣ ብኩሉ ነገር ዝሪኦ ጎይታ ዝፈልጦ መን እዩ? ጎይታ እዩ ስብሓነሁ ወተዓላ። ናም። ረቢ ስብሓነሁ ወተዓላ እሱ እዩ ዝፈልጥ እንታይ እዩ ንዕማ። ንዕማ ናይ ብሓቂ። ኣይዋ። እንታይ ኢሉና ጎይታ? ናም። ኣልየውመ ኣክመልቱ ለኩም ዲነኩም ወኣትመምቱ ዓለይኩም ኒዕመቲ። ኒዕመቲ። ናም። ወረዲቱ ለኩም ኣልኢስላመ ኢስላመ ዲና። ዲና። ያ ሰላም። ኸላስ። እዚ ንዕማ ናይ ብሓቂ ኢስላም ዲና። ያ ሰላም። ሱብሓነላህ። ያ ሰላም። ወመን የብተጊ ገይረ ልእስላመ ዲና ፈለን ዩቅበለ ዩቅበለ ሚንሁ። ሚንሁ ወሁወ ፊል ኣኺረቲ ሚነል ኻሲሪን። ሚነል ኻሲሪን። ስለዚ ወላ ወስያ ናይ ረቢ ስብሓነሁ ወተዓላ፣ ኣዩሃ ለዚነ ኣመኑ ተቁላህ፣ ወላ ተሙቱና ኢላ ወኣንቱም ኣንቱም ሙስሊሙን። ናም። ሕጂ ሲ እዚ ወስያ ናይ ረቢ ስብሓነሁ ወተዓላ። በል፣ ረብና ስብሓነሁ ወተዓላ እንተ ደኣ ክሸርሓልካ ደልዩ፣ ኣይዋ። ቀልብኻ እንታይ ይገብር ስብሓነ ወተዓላ? من يرد الله أن يهديه يشرح صدره للإسلام. يا سلام. ወላሂ እስልምና ቀልጢፍካ ትቕበሎ፣ ተንሸርሕ፣ ብልዓክስ ቀልብኻ ደስ ይብለካ፣ ዓቕልኻ ደስ ይብለካ፣ እጥሚናን ወላሂ እንዳበለካ ኸይድ። ላኪን ረቢ ደይደለየሉ ብዛዕባ ናይ እስላም ናይ ኩሉ ክዛረብ من يرد أن يضله يجعل صدره ضيقا حرجا كأنه كأنما يصعد إلى السماء. نعم. ሕጂ እዚ ስብሓንላህ ገለ ሰብ ናይ ኩሉ ሙምክን ሰዓታት ኮፍ ይብል። ኩዕሶ ክርኢ 3 4 ሰዓት 5 ሰዓት ኣይርብርብን። ናይ ስያሳ ክዛረብ ኣይርብርብን። ናይ እዚ ኣኽባር ዜናታት ክርኢ ኣይርብርብን። ሱቕ ኢሉ ሃጠው ቀጠው ክዛረብ ዝኾነ ነገር ኣይርብርብን። ኣብታ ናይ ረቢ ተመጺኣ ላኪን ቁርኣን ድዩ ሓዲስ ድዩ ዕልሚ ድዩ ፋኢዳ ዘለዋ፣ ሹፍ፣ ሙምክን 5 ደቂቕ ድቃስ መጾ። 5 ደቂቕ ቀጭቅጭ ኣብሎ ትስእን። ሰብሪ ይስእን። ሰብሪ ይስእን። እዚ ሕጂ ላቡዳ ከም ዝተኾንካ እስትቕፋር ጌርካ ቶባ ጌርካ ናብ ረቢ ምላስ የድልየካ። ጠብዓን። ስለዚ ሕጂ እንታይ ኢና ክንፈልጣ ዘለና? እታ ኒዕማ ናይ ብሓቂ ኒዕማ ትበሃል ኒዕማ نعمة الإسلام. نعمة الإسلام، نعمة الإيمان። እቲ ብጀካ እስልምና ካሊእ ዘሎ ኩሉ ድማኒ ظሉማት እዩ፣ ጸላም እዩ። ኣላህ ስብሓነሁ ወተዓላ እውን ናይቶም ሙእሚኒን ወሊ ስለ ዝኾነ፣ الله ولي الذين آمنوا يخرجهم من الظلمات إلى النور። ካብቲ ጸላም ظሉማት ኢልዎ፣ ዳሕራይ ድማ ናብ ምንታይ ይመርሖም? ናብ ኑር እዩ። ኢዘን እምበኣሪ ኣላህ ስብሓነሁ ወተዓላ إذا تولاك፣ ረብል ዓለሚን እንተ ደኣ ፈትዩካ እዩ እዛ ኒዕመት ልእስላም ዝህበካ ዘሎ ማለት እዩ። ናዓም። ሕጂ እዛ ኣያ እዚኣ ዝቐራእካያ من الظلمات፣ ظሉማት ብዙሕ እዩ። ኣይዋ። ጥፍኣት ብዙሕ እዩ። ኣይዋ። እቲ ጌጋ ብዙሕ እዩ። እቲ ሓቂ ላኪን ሓንቲ እያ። እታ ኑር እንታይ ክንደይ ተባሂላ? ሓንቲ ኮይና ኣላ ማለት من الظلمات إلى النور፣ ኑር ሓንቲ እያ። ኣይዋ። ፈሕጂ ኩሉ ግዜ ኢሎምኻ እታ ሓቂ ናብ ረቢ ተብጽሓካ ክልተ መገዲ የለን ኣበደን። ሰለስተ የለን፣ ኣርባዕተ የለን፣ 10 የለን፣ 100 የለን። መራ። ናይ ጀና ሓንቲ እያ። ሓንቲ መገዲ እያ። ኣይዋ። ሓንቲ እያ ሓቂ። ኣይዋ። ብሕልፊ ናይ ረቢ ነገር ሓንቲ እያ ሓቂ። መገዲ ጀና ሓንቲ እያ። ክልተ የለን። ሕጂ እስኻሲ ንበሎ፣ ድሕር 50 ተደመሮ 50 ኢልካሲ፣ እታ መልሲ ናታ ሓንቲ እያ፣ 100 እያ። ላኪን 99 ኢልካ፣ 90 ኢልካ፣ 100 ኢልካ፣ ገለ እባ 110 ኢልካ፣ 120፣ ኩሉ እዚ ሕጂ ብዙሕ እዩ፣ ኣሽሓት እዩ። ላኪን እታ መልሲ ሓንቲ እያ። ከዛሊክ ናይ ረቢ ነገር ኣብ ጀና ትእትወካ፣ ረቢ ዝፈትዋ ነገር እታ ሓቂ ሓንቲ እያ። እዚኣ ፊልሕ ጠይብ፣ ሕጂ እዛ ሓቂ እዚኣ ከመይ ኢልና ንፈልጣ? እዛ ሓቂ እዚኣ ክትፈልጣ ጻዕሪ የድልየካ፣ ስቕ ኢልካ ኣይኮነን። ያኺ እቲ ትኸይል ኣብ ኣዱንያ ሕጂ ሲ ንኦም ዝሰግዱ ኣለዉ፣ ንላም ዝሰግዱ ኣለዉ፣ ንጸሓይ ዝሰግዱ ኣለዉ፣ ንወርሒ ዝሰግዱ ኣለዉ፣ እንታይ እሞ፣ እንታይ እባ ሰነም ዝሰግዱ ኣለዉ፣ ንምንታይ ዝዓብዱ ኣለዉ፣ ኣብ ቀብሪ ኮይኖም ዝጽውዑ ኣለዉ። እዚ ኩሉ ሕጂ ኩሉ፣ ላኪን ረቢ ስብሓነሁ ወተዓላ መን ኢና ንሕና? ጥራይ ንዕኡ ከም ንግዛእ ገይሩና፣ ንሓደ እቲ ዝፈጠረና ጥራይ። እዚ ሚዛ ከመይ ኢልና ንሕና ጠይብ ሓቂ ክንብል ንኽእል? ንሕና ካብ ሰብና ንላዕሊ ኣይኮነን፣ ላኪን ቁርኣን ዝበሃል ዋሕይ ስለ ዝወረደ ካብ ረቢ። ንሕና ብዋሕይ ኢና ንፈልጦ ንጎይታ። ዒባዳ ዝበሃል፣ ايش هو توحيد؟ هو እንታይ እያ እቲ ዒባዳ ትበሃል? اسم جامع لكل ما يحب الله ويرضى من الأقوال والأفعال البارزة والخفية. كل ما يحب الله ويرضى። ረቢ ዝፈትዎን ዝደልዮን ንሕና ከመይ ኢልና ንፈልጦ? ካብ ቁርኣን። ብዓቕልኻ ኣይብጻሕን። ቢሎሞ ኣይብጻሕን። ኣቦታትና ነይሮም ኣይብጻሕን። ኢላ ረበና ስብሓነሁ ወተዓላ ነቶም ረሱል፣ ኣንብያ፣ ዋሕይ ኣውሪዱ እቲ ዝደልዮ ነገር ክነግሮም ኣለዎ። ከምዚ ስገዱ፣ ከምዚ ጽሙ፣ ንዓይ ስገዱለይ፣ ንኻልእ ኣይትስገዱ፣ ሽርክ ዝበሃል ሓራም እዩ፣ ኩፍሪ ዝበሃል፣ ኒፋቕ ዝበሃል፣ ኩሉ በይኑልና። ንሕና ሕጂ ካብ ካልእ ሰብ እታ እስልምና እታ ጽሬት ዝኾነት ምኽንያት እንታይ ኮይና? ስለ ብረቢ ብዋሕይ ስለ ትመጻና ቁርኣን። ሓታ ረሱል ሰለላሁ ዐለይሂ ወሰለም ከማን እቲ ካልኣይ፣ ወላ ናይ ረሱል ሰለላሁ ዐለይሂ ወሰለም ዘረባ ከማን እንታይ እዩ? ዋሕይ እዩ፣ ካልኣይ ዋሕይ እዩ። ስቕ ኢሎም ኣይኮኑን። ስለዚ ንሕና ብነቢይና ስለ ዝመጻና፣ ነቢይና ከኣ ምስ መን የብሉ ነይሮም? ካብ ረቢ ስብሓነሁ ወተዓላ ዋሕይ ስለ ዝመጾም፣ እዚ እቲ ዝበለጸ ሓደ። ወላ እታ እስልምና ትበሃል እንታይ እያ ኣስለን? ትርጉማ እንታይ እያ? እስልምና ድሕር ትርጉማ ፈሊጥናያ፣ ኩሉ ሰብ ድሕር ታሽሙ ዘይብሉ፣ ኪብር ዘይብሉ፣ ሕቕድ ዘይብሉ፣ ከም ማለት ሲ ትዕቢት ዘይብሉ፣ ወይ ጽልኢ ስቕ ኢልካ ዘይጠቅም ጽልኢ ዘይብሉ፣ ብኖርማል ብዓቕሊ ገይሩ ድሕር ተመራሚርዎ ሓደ ሰብ ርእይዎ፣ እታ እስልምና ትብል እንታይ እያ? الاستسلام لله بالتوحيد وانقياد له بالطاعة والبراءة من الشرك وأهله። ሕጂ እዚኣ ንተርጉማ እስኪ። እታ እስልምና ትበሃል ትርጉማ ሓንቲ እንታይ እያ? ኣወለን ኢስቲስላም ሊላህ። ኢስቲስላም። እስኻ ንረብኻ ትስልም። ቀልብኻ ንረብኻ ጥራይ እዩ፣ ንኻልእ ኣይኮነን። ዓቕልኻ ንረብኻ ጥራይ እዩ። ኩሉ መልሓስካ ንረብኻ ጥራይ እዩ። ክሰግድ ተኾንካ ንረብኻ ጥራይ እዩ። ጽቡቕ ስራሕ ትገብር ተኾንካ ምእንቲ ረቢ ኢልካ እዩ። እዚ ሕጂ እንታይ ኣለዎ? ኩልና ንተፊቅ። መን ኣሎ ዝጸልእ? ባርያ ናይ መኽሉቕ ክኸውን ደሊ ሰብ መን ኣሎ? ባርያ ናይ ሸይጣን፣ ንሸይጣን ክግዛእ፣ ንጣቑት ክግዛእ፣ ንሰብ መኽሉቕ ከምኡ ክግዛእ ሓንቲ ክእለት የብሉን። ፍጡር እዩ፣ ብጀካ ሓደ ረቢ ፈጣሪ፣ ካልእ ኩሉ ፍጡር እዩ። ከመይ ጌርካ ንፍጡር ትገዝእ? እቲ ፍጡር እኮ ንግዜኡ እዩ እምበር፣ የውም ሚነል ኣያም ኻላስ ኩሉ ክበርስ እዩ። ኣላህ ስብሓነሁ ወተዓላ ሁወ ልኣወል። ናይ ዘርኣለም ዝነበረ ንዘርኣለም ከኣ ክህልው እዩ። ላኪን ኩሉ ፍጡራት ፈጢርዎም፣ ዳሕራይ ከኣ እንታይ ክኾኑ እዮም? ማዕዱም እዮም፣ ጠፍኡ። ካላስ ክጠፍኡ እዮም፣ ከምታ ዘይነበሩ ክኾኑ እዮም። ከም ብሓድሽ ከኣ የውመል ቅያማ የተስኦም ማለት እዩ። ስለዚ ሕጂ ሲ ንስኻስ ፍጡር ክትገዛእ ንፈጣሪ ክትግዛእ ኣለካ። ኢላ ለዚ ፈጠረኒ ኢሎ ሰይድና ኢብራሂም፣ ኣነ ጥራይ ነቲ ዝፈጠረኒ እየ ዝግዛእ። ወላ ኣንብያ ተርኢናዮም ኩሎም ኣስለን ዲኖም እስላም እዩ ነይሩ። ሓታ ሰይድና ኢብራሂም ንደቆም እንታይ ኢሎም የብልዎን፣ ወላ ተሙቱና ኢላ ወኣንቱም ሙስሊሙን። ስለዚ እታ እስላም ማለት ስኒ ኻላስ ንሓደ ጎይታኻ፣ ንሓደ ኻልቕ ንዑ ጥራሕ ተስተስልም ኣለኻ ማለት እዩ። ያዕኒ ዝተስሊምካሉ ማለት ንሱ ዝበለካ ሕራይ ኢልካ ተማእዚዝካ ትኸይድ። ሃዛ ሁወ ልእስላም ማለት እዩ። ኣይዋ፣ እዚኣ ሕጂ ምሽ እስተስሊምካ ኣለኻ። ሽዑ ምስ ኣስለም ናይ ብሓቂ እስልምና መልሓስ ጥራይ ኣይኮነን፣ ወይ ሽም ጥራይ ኣይኮነን ኣነ ሙስሊም ክትብል፣ ላ። በርዱ ኢንቅያድ ለሁ ቢጣዓ። በታ ሕጊ ኸኣ ክትከይድ ኣለካ። እታ እንዳኣዘዘካ። ኣይዋ፣ ክንደይ የድዒ ኣነ እስላማይ ይብል። ላኪን ላ፣ ድሕር በቲ እስልምና ዝኣዘዘካ ዘይከድካ፣ በቲ ግበሮ ተባሃልካ ትገብሮ፣ ግደፎ ተባሃልካ ትገድፎ። ድሕር ከምዚ ዘይገበርካ እንታይ እሞ እቲ እስልምና ደኣ እንታይ ትርጉም እዩ? ኢስቲስላም ሊላሂ ወኢንቅያድ ለሁ ቢጣዓ። ሽዑ ወልበራኣ ሚነ ሽርክ፣ ካብ ሽርክ ኸኣ ናጻ ኾንካ፣ ወላ ከምኡ ዝገብሩ ኸማን ካብኦም ናጻ ክትከውን ኣለካ። ናጻ ክትከውን ኣለካ። ያዕኒ ትብተዕድ፣ እቲ ሽርክ ዝበሃል ንዑ ገዲፍካ ካብኡ ክትርሕቕ ኣለካ። ወላ ከምኡ ዝገብሩ እውን ካብኦም ክትርሕቕ ኣለካ። ወጅኑብኒ ኣደላ ወጅኑብኒ ጠዋሊ። ናዓም። ካብኡ ክትርሕቕ። ክትርሕቕ ኣለካ። ሕጂ እዚኣ እታ እስልምና ጽሪት፣ እዚኣ እታ እስልምና ትርጉም ናታ እዚኣ። ኣይዋ። ስለዚ ስኒ ኣልኢስላም ማለት ኻላስ ናብ ሓደ ረብኻ ተጸጊዕካ ንዑ ጥራሕ ኢኻ ዒባዳ ትገብር፣ ስጁድ ትገብር ንረቢ እዩ፣ ትልምኖ ንረቢ እዩ፣ ትሓቶ ንረቢ እዩ። ኢዛ ሰኣልተ ፈስኣሊላህ ወኢዛ እስተዓንተ ፈስተዒን ቢላህ። ኢዘን ኩሉ ኩለንተናኻ ወይ ብምሉእካ ስኒ ብምሉእ ልብኻ ናብ ረቢ ምዃን ማለት እያ እታ እስላም። እዚኣ ካብዚ ዝበልጽ እንታይ ኣሎ? ያ ሰላም። ድሕር ናይ ብሓቂ ሓደ ሲ እንታይ ርኢና ኣብ ዓለም ዘሎ ሕጂ ሲ ክንደይ ኣለዉ ንላም ዝሰግዱ፣ ክንደይ ኣለዉ ንኦም ዝሰግዱ፣ ክንደይ ኣለዉ ንምስሊ እንታይ እዩ ዝብሰል? እወ፣ ንማርሞ ግብረ ማርሞ ዝመሰል ገይሮም ዝሰግዱ፣ ክንደይ ኣለዉ ንፀሓይ ዝሰግዱ፣ ክንደይ ኣለዉ እውን ወርሒ ዝሰግዱ፣ ክንደይ ከዋኽብ ኣለና ብሉ፣ ክንደይ እውን ስብሓንላህ ያኒ ንሸያጢን ከይተፈለጦም ዝሰግዱ፣ ክንደይ እውን ንመላኢካ ዝፅውዑ ኣለዉ። ስብሓንላህ ክንደይ እውን ኣብ ቀብሪ ከይዶም። ላኪን ንስኻ ረቢ ሂቡካ ከምታ ረቢ ዝደልያ ነገር ንዓይ ጥራይ ተገዝኡኒ ዝብል፣ ንዕኡ ጥራይ ክትገዝኦ፣ ንዕኡ ጥራይ ክትዓብዶ፣ በቲ ናቱ ትእዛዝ ጥራይ ክትከይድ። ካብዚ ዝበልጽ እንታይ ኣሎ? ወላሂ እዚ ንዕማ እዚ ኻላስ ደቂስካ ተረይሕካ ማለት እኮ እዩ። ካብዚ ዝዓቢ ንዕማ የለን። ሕጂ ንዕማ እንዲና ንመጽእ ዘለና። ካብዚ ዝዓቢ ንዕማ የለን። መን ኢኻ እስኻ ፍልይ ኣቢሉ በታ ቁርኣንን በታ ደደልያን ዋሒ ኣውሪዱ ነቢ ረሱል ሰለላሁ ዐለይሂ ወሰለም ወነቲ ቁርኣን ማሕፉዝ ሓደ ደኣትዎ የለን፣ ደዳናግር የለን፣ ኣይቅየር። ወናይ ረሱል ሰለላሁ ዐለይሂ ወሰለም ሓዲስ ማሕፉዝ እዚ ምንጪ ከለካ ጽሪቲ ከመይ ጌርካ ንረቢ ትግዝኦ? ጀካ ንፈጣሪኻ ንኻልእ ግልጽ ኣይትብልን። ተሓቲትካ ዝኾነ ነገር ተመጺእካ ጸገም ተውሪድካ ብጀካ ንሱ ዘልዕሎ ነገር የለን። ካብ ድኽነት ናብ ሃፍቲ ዝቕይረልካ፣ ካብ ሕማም ናብ ጥዕና ዝህበካ ጎይታ፣ ኣይነበርካን፣ ካብ ዘይነበርካ ኸሊቑካ። ከዛሊክ ከማን ክንመውት ኢና። ስብሓንላህ። ላኪን እዚ ኩሉ ንዕማሲ ረቢ ስብሓነ ወተዓላ እዚ ጥራይ ክትሓቶ፣ ንጎይታ ጥራይ ክትሓቶ ካብ ዝዓቢ ንዕማ የለን። ስለዚ ንሕናስ ወላሂ ለይትን መዓልትን ረቢ ስብሓነ ወተዓላ ሽኩር ክንብሎ ኣለና። ነዚ ረቢ ክስብተና እዚ ንዕማ እዚ ሂቡና ዘሎ። ኒዕማታት ብዙሕ እዩ። ወኢን ተዑዱ ኒዕመተላሂ ላ ትሕሱሃ። ላኪን እታ ልዕሊ ኩሉ ከነስተብህለላ፣ ልዕሊ ኩሉ ክንግደሰላ፣ ከምኡ ድማኒ እታ ዝበለጸት። እታ ዝበለጸት፣ ከምኡ ድማኒ ሲ፣ ያዕኒ ሓታ ረበል ዓለሚን ናብ ኢስላም፣ ናብ ኢማን እንድሕሪ እትዩካ እኮ ናበይ መሪሑካ ኣሎ ማለት እዩ? እታ ኩሉ ዱንያ ዝደልያ ደሎ ኒሃያ ናይ ጀና ሒዝካ ኣለኻ ማለት እዩ። ነዓም። እዛ ናይ ጀና ድማ ብኢላ ብኢስላም ተዘይኮይኑ ብኻሊእ መንገዲ የብላን። ጠብዓን ከምዚ ዝበልካዮ ሕጂ ስብሓንላህ ዓወት ኣብ ኣዱንያን ኣብ ኣኼራን ብዲን እዩ፣ ብዲን ልእስላም እዩ። ያ ሰላም። ዓወት ተደሊኻ ኣብ ኣዱንያን ኣብ ኣኼራን። ሓታ ረበና ስብሓነሁ ወተዓላ ድሕር ርኢና ኣብ መሰለን ኣብ ሱና ድሕር ርኢና ዱዓ ናይ ረሱል፣ اللهم أصلح لي ديني ኣይዋ። الذي هو عصمة أمري። ድሕር ንሱ ዲን ሰሊሑ፣ ነዓም። ሽዑ أصلح لي دنياي التي فيها معاشي። ዱንያ ተስላሕ። ኣይዋ። وأصلح لي آخرتي التي هي معادي። معادي። ነዓም። ሹፍ፣ ሕጂ ናይ ዲን ሰላሕ ኣዱንያን ኣኼራን እዩ ዝዕርየልካ። ኣይዋ። عصمة أمر እኮ ሕጂ ንኹሉ ትጥቕልል ደላ ማለት እያ። እሳ እታ ዲን እያ ማለት እዩ። ነዓም። ነዓም። እሳ ዲን ነዓም። ረቢ ስብሓነሁ ወተዓላ ኣብኣ ድሕር ሰሪሕካ፣ ነዓም። ኣብኣ ድሕር ቀጥ ኢልካ ሒዝካ፣ ረቢ ስብሓነሁ ወተዓላ ዒዛ ናይ ኣዱንያን ወናይ ኣኼራን እዩ ዝህበና። ያ ሰላም። ስለዚ እዚ ዲን ዓቢ ነገር ስለ ዝኾነ ሸለል ክንብሎ የብልናን፣ ነዓም። ድሕሪት ክንሪኦ የብልናን። ነዓም። ንዲን ድሕር ኣቐዲምናዮ፣ ዲን ኣልኢስላም፣ ረቢ ቀዳሞት ክገብረና እዩ። ነዓም። ቀዳሞት ክገብረና እዩ። ሓታ ሰይድና ዑመር እንታይ ይብሉ ነይሮም? ኣይዋ። كنا أذلاء أعزنا الله بالإسلام ومن يبتغي العزة بغير الإسلام فقد أذله الله። ያ ኣላህ። ንሕና እኮ ወላ ሓንቲ ሽም ንዝከር ኣይነበርናን ኣይዋ። ኣብ ዓለም። ላኪን ረሱል ምስ ሰደዱሉ፣ ምስ መጽዎም፣ ንቁረሽ ምስ ኣመኑ፣ እስልምና ቀጥ ኢሎም ምስ ሓዙ፣ በቲ እስልምና ዝብሎ ትእዛዝ ምስ ከዱ፣ ረቢ ስብሓነሁ ወተዓላ ዒዛ ሂብና፣ ክብረት ሂብና፣ ዝለዓልና ኮይንና። ያ ሰላም። ብዘይ እስልምና ክብረት ክትረክብ ማለት ዘበት ኣይከውንን እዩ፣ ኣይትረክብን እያ። እስልምና ገዲፍካ ጭርሽካ ክብረት የለን። ያ ሰላም። ومن يبتغي العزة بغير الإسلام فقد أذله الله። ብልዓክስ፣ ዲንካ ገዲፍካ፣ እስልምና ገዲፍካ፣ ክብረት ክትረክብ ኢኻ ብገንዘብ፣ ብሽመት፣ ብገለ፣ ብገለ፣ ብገለ ኢልካ ጭርሽካ፣ ብልዓክስ ኣብ ሕስረት እምበር ክብረት ኣየብጽሓካን። ነዓም። ፍዕለን። ዳሕራይ እዚ ኩሉ እዚ ኒዕማ እዚ ድማ ናይ ረቢ ሂባ እዩ። ኣንብያ ኣለዉ፣ ደቆም እታ ኒዕማ ደይረኸቡ ኣለዉ። ክንደይ ሳሊሒን ኣለዉ፣ ድትምነይዎ ንኻሊእ ሰብ ሰሊሑ ከሎስ ደቆም ክሰልሑሎም ይደልዩ ነይሮም፣ ላኪን ኣይረኸብዎን። እዚ ጉዳይ እዚ፣ እዚ ናይ ኒዕመት ኢማን ዝብል ዓብይ ኣርእስቲ እዩ። ሓቂቀተን ኢንሻኣላህ ኣብቲ ድመጽእ እውን ብኣሞኒ ጀሚርና ናብ ካሊእ ኣርእስቲ ንኸይድ ማለት እዩ። ያዕኒ ካብኡ ዝዓቢ ጉዳይ የብልናን ማለት እዩ። ወኢንሻኣላህ ኣብ ድመጽእ ግዜ ንእሽተይ እዛ ኣርእስቲ እዚኣ ንቕጽለላ ማለት እዩ። ونسأل الله عز وجل أن يوفقنا። እታ ግዜ ርኪባትና። ጠይብ፣ ክቡራት ኣሕዋተይ፣ ኣሓተይ፣ ነዚ ፕሮግራምና ትከታተሉ ዘለኹም፣ ኢንሻኣላህ ኣብ ድመጽእ ብኻሊእ ትሕዝቶ ክሳብ ንራኸብ፣ نستودعكم الله والله أعلم وصلى الله وسلم على نبينا محمد.